سلام زخبركم تعذبتنا كم زتعذبونا زلهم اب قصري اكسبو اب ادراج جسرينا نركب زلنا اب زوشت ادراج زتفلالي تكالا زلون تحستون حزب كلاليا كم اون كولجاتنا زفريم تمهرو زلوم تحستون اي موزن سنعان نتعذبتي ويدمان حزب كلاليوم اب زوشت ادراج ترخيبهم زلو نحنا بوغنا زلوم تحسو بمساخوت تلفزيون بخمنا تعذبتنا كنا بلوينا تخاطلنا سمي يوم نقص بحال كوباني عندنا بشا أقلقلوت كماو قدات سوبرفايزري أبزي نايكل تشعين عصر جعتن حيزني عملتنا زلنا مدبات نكوباني عندنا بشا تزلو من قصاصاتون تايمسن حد حبريتان مهابي أبزي جميلة وغن إكسبلوريشن ويدهساس حنت قجللا كلاي ناي عندنا ثالث درجة أم مسرح فابريكا ويكا بروسيسينج نبلو بثلاثة عبيت خسات بينو مزل نختكاي كات تقدمنا ناي دحنت ناي دحنت زملكتون حدا كم كفال عريمنا لنا بتوسع خاناي environmental ناي أكباب زملكت تاي كايدالو بزوم بجلتات زي مسئلة مالك زوم نريم زلنا Department of Exploration بشاس تخعتو مالتيو أبناء كوعتاس ناي معدن أبشا أب حارينا أب أشلز بهالبوتاتات استخعتو معدناتهم زي تي لعلو أي كسلة ناي بشا أوكسايد زون نبلو نعو يزرينا مالك تي ناي جولد تحسته زلوا مالتيو كاو ورجلنا زفاني أرتي تحتي زلوا كلاي كسلة ناي حجب زعبان ناي بشاينا نزارب زلنا كلاي كسلة كوبر يريتش زخانة فال نايتي معدن مالتيو زيت سالساي كسلة في primary zone نبلو كوبر and zinc تحسته زلوا مالتيو زخاني أب ناي مغرب ناي مغرب exploration license كوينو أشيلي مالتيو أشيلي زبهال بوتا أستات 4 مليون طن أبيلو كسالنا معدنا لنا هراي شمينا نظر سنايب بزعبة حيثنا مزينا لنا بزعبة environment كم تدرأكمو ديبوزيت مسترهبة مالتي environment المتسب بدحري سعيبو environment متسمو baseline study قبر مالتي كان معدنا مجمارو landscape topography بمولو wildlife flora and fauna نبلو بمولو زي study قبرمون كل زي مالتي زن بدحريو mining license mining عدنا متجمرها environment ناي monitoring سرحو يجمر مالتي أبيشها هم مالتي environment هجي monitoring activity كايد department بحفشة بكرتي مكان rehabilitation and monitoring نبلو monitoring section كات air quality noise زعبات soil water quality ها monitor ندا جبرة mining data خيدا يخيد مالتي كالكات rehabilitation كأن تجبر نتزعنوا replace ندا جبرة يخيد مالتي أمونغو ها monitor جبرمو نت destroy زخانة control كجبر يحجز مالتي environment كالك تمتينها بزعبة safety خاني زتنا يقول كما سارح نبلو مالتي حدا سرحتني بشخص سرحته خينو زعينت كدان كمال علو تخدان اب غزي ليت اب غزي اتري نخنصبارق حجز ما نصبارق له بغزي مشت بفلاي ينصبارق مالتي تراينت يهلولكا ابدنا مجمرتان تايو دغبر مجمرታት ቦታ በቀየሳ ወይ ቢሳርበይ ይጽና ማለትዩ እቲ ቦታ ምስተጸና ብድሕሪኡ ፓተርን ናይ بلاست باترن دالولو ወይ ድማ ናይ ምፍንጃር ክፋላት ይስራحሉ ብመጠን በትደለው ትሕስቶ ማለት ወይ ድማ በትደለው ግሬድ ይብል ማለት ይፍንጀር ማለት ድሕሪ ምስተፈንጀረ ወይ ድማ ምስተخعተ ማለት ባህላ ዝራረባ ተንዓቤት ይክብናና ወይ ድማ ተንዓቤትና عندنا መሳርሒታት ድባህላ ሰን መጨን በብቲ استفلي ويد ما ببتي
ፈንጀርናዮ ከም ትድበልኩ ዲስቲንክሽን ኣሎ ላይክ ከምዚ ቤኑቲ ሃይ ግሬድ ቤኑ ይኸውን ቲ ማእከላይ ሚዲየም ግሬድ ቤኑት ሎው ግሬድ በኸሙነ ተፈላለዩ ወይ ማርኬት ምስኮነ ብኡ መጠን ድማ ካብቲ ፒት ዝበሃል ወይ ድማ ካብቲ ናይ ዓደና ቦታ ናብቲ ናይ ምምስራሕ ትካል ናብኡ ንሰዶ ማለት እዩ ሕጂ እንታይ ብዙሕ መጽናዕታት ኣሎ ናብነት ሕጂ ከም ድበልኩ መጀመርታት ቄሳ ምስተገብረ ቅድሚቲ ምፍንጃር ድበልኩ ከመባሉ እቲ ስታቢሊቲ ናይ ትሮክስ ገለ ሁሉ ይጽናዕ ማለት እዩ ሕጂ እሱ ምስተጸንዐ ትናቱ ድልዳለ ወይ ድማ ትናቱ ጥንካረ ምስተጸንዐ እሱ ድግበር ማለት እዩ ከምኡ ምስተገብረ ከምቲ ድበልኩ ናብ በተን ናይ ዕደና መሳርሒታት ናብቲ ፕሮሰስ ፕላንት ይኸይድ ቅድሚኡ ግን እንታይ ኣሎ ከም ስትሪዮ ዘለኺ እዘን ዓበይቲ ናይ ዕደና መሳርሒታት ብኡን ተጠቂምና ኢና ነመላልሶ ማለት እዩ እቲ ናይ ማኔጅመንት ካሎ ማለት እዩ ናይቲ ፒት ማለት እዩ ነቲ ፒት ከዓ ናቱ ምሕደርኻ ካልእ ፓርት ናይቲ ዕደና እዩ ማለት እዩ ብሓፈሻ ወይ ብሕፅር ድበለ እቲ ናይ ዕደና መስርሕ ነዚ ይመስል ማለት እዩ ኣብቲ ፕሮሰስ ፕላንት ክንርኢ እንድሕር ኮይና ኸዓኒ ከምዚ ኣቐዲሙ ሚካኤለ ዝገለጾ እቲ ፕሮሰስ ፕላንት መስርሕ ክጅምር ከሎ ካብቲ ኩዕታ እዩ ዝጅምር ማለት እዩ ተኳዒቱ ትኦር ናብቲ ፕሮሰስ ፕላንት ወይ እቲ ማዕድን እንዳሓዘ ሓመድ ናብቲ ፕሮሰስ ፕላንት ኣብ ሮምፓድ ዝበሃል ኤርያ ይመጽእ ካብቲ ሮምፓድ ዝበሃል ኤርያ ናብ ክራሸር ይምገብ ማለት እዩ ክራሸር ከዓ ናብ ደሓን ዝኾነ ደናጉላ ክራሽ ይገብረልና ማለት እዩ ካብ ክራሸር ናብ ግራይንዲንግ ኤርያ ወይ ናብ መጥሓኒ ንብሎ ኤርያ ይመጽእ ካብቲ መጥሓኒ ክፋል ድማ ተጣሒኑ ምስ ማይ ተሓዊሱ ናብ ፍሎቴሽን ዝበሃል ሴክሽን ወይ መስርሕ ምንስፋፍ ዝበሃል ሴክሽን ይኸይድ ማለት እዩ ኣብ መስርሕ ምንስፋፍ ከዓ እዞም ኣብዚ ቅድመ ይደለዉ ንሪኦም ዘለና ሪኤጀንትስ ወይ ቀመማት ኬሚካላት ንጥቀም ማለት እዩ በዚኦም ተጠቂምና ከዓ ነቶም ዘድልዩና ባእታታት ወይ ኮንሰንትሬት ንሓፍስ ወይ ነንሳፍፍ ማለት እዩ እቲ ኮንሰንትሬት ተሓፊሱ ድማ ናብ ዲዋተሪንግ ኤርያ ወይ ከዓ እቲ ማይ ዝሃፈሉ ወይ እቲ ክፋል ማይ ዝእለየሉ ቦታ ንሰዶት ማዕድት ኮንሰንትሬት ናህና ማለት ኮንሰንትሬት ሸኦት ማይ ምስ ኣለና ናብዚ ንሪኦ ዘለና ፕሮዳክት ኣብዚ ቅድሜና ደሎ ሓመድ ናብኡ ይፃረ ወይ ናብኡ ንሺፕመንት ይዳለዎ ማለት እዩ ሶ እታ ክፋል ናይ ፕሮሰሲንግ ፕላንት እዚኣ ትመስል አማኑኤል ወልዱ በሃል ጂኦሎጂስት ኢኻ ኣብ ኤክስፕሎሬሽን ዲፓርትመንት ኢኻ ኣለኹ ማለት እዩ ዛራ ማይኒንግ ከዓኒ ካብ ጅምር ከዓኒ ኣብ ማይኒንግ ካብ ዳኣቱ ካብ 2014 ኣብ ማይኒንግ ዝኣተወ ማለት እዩ እዘን ኣብዚኣ ንሪአን ዘለና ኣማን ከዓኒ ኣብ ግዜ ኤክስፕሎሬሽን ድሪል ኮይኑ ዝወፅእ ካብ ትሕቲ መሬት ማለት እዩ በዚ ፍርቂ ናይ ከዓኒ ሳምፕል ኮይኑ በቢሜትሮ ከዓኒ
ንኣናሊሲስ ከይዱኻ ካብኡ ከዓ ተበጊሱ ከዓ በቲ ኣናሊሲስ ከዓ ናብ ማይኒንግ ዝሰጋገር ማለት እዩ እዚ ንረኣና ከዓ ናይ ኤክስፕሎሬሽን ድሪሊንግ ማለት እዩ እዛ ኣብዚ ንሪኦ ዘለና ከዓ እቲ ማይኒንግ ሳይት ማለት እዩ ተባሂሉ እቲ ትጎቦ ኣብዚ ሕጂ እዋን ዘለዎ ማለት እዩ እቶም ንሪኦም ዘለና እዚኦም ማለት እዩ እዚኣ ከዓ ንሪኦና ፕሮሴስ ፕላንት ማለት እዩ ብዝተረፈ እዚና ኣብዚኣ ንሪኦ ዘለና ናይ ሴፍቲ ኮይነን ኖርማል እንደኾነ ሰራሕተኛ ዝወሃብዎ ማለት እዩ ናይ ፐርማነንትን ናይ ካዥዋልን ተባሂሉ ይፈላለ ማለት እዩ እተን ብጫ ናይ ፐርማነንት እየ ማለት እዩ እተን ሰማያዊ ንሪኦ ዘለና ናይ እቶም ካዥዋል ተባሂሉ ናይ ማዕልታዊ ሰራሕተኛ ማለት እዩ እቲ በቲ ጫፍ ንሪኦ ዘለና ሃኒ ንፕሮሰሲንግ ፕላንት መሳርሒ ንጥቀመሉ ማለት እዩ ዝተፈላለየ ፒፒ ኣብ ንናቱ ንኬሚካል ዝኸውን ኣብ ናይ ውዒ ኣገር ስሜልቲንግ ክገብሩ ከለዉ ከዓ እንጥቀመሉ መሳርሒታት ኣለውና ማለት እዩ እቶም ጓንትታት ንሴፍቲ ዝኾኑ ናይ ዳስት ማስክ ኣለዉ ናይ ጋዝ ማስክ ኣለና ማለት እዩ ንድሕነት ነቲ ሰራሕተኛ ዝኸውን ዝተፈላለየ ኣብ ሴክሽኑ ከዓ ንናቱ ክሰይ ኣለዎ ማለት እዩ ኣነ ሓሊታ ስምላሽ በሃል ኣብ ኩባንያ ዓዲ ኣስመራ ከዓ ሲኒየር ጂኦሎጂስት ዝሰርሕ ኩባንያ ዓዲ ኣስመራ ኣብ መንጎ ናይ ቻይና ኤስኣርቢኤም ዝበሃል ኩባንያን ኣብ መንጎ መንግስቲ ኤርትራ ኩባንያ ዓድና ኣስመራ ኩባንያ ዓድና ኤርትራ ዝበሃል ሼር ካምፓኒያት መስሪታ እቲ ናይ ቻይና ኩባንያ 60 ሚእታዊት ሼር ክህልዎ ከሎ ብወገን መንግስቲ ከዓ ናይ 40 ሚእታዊት ሼር ኣሎ ማለት እዩ እቲ ናይ ዓድና ቦታ ኣብ 3 ዝተፈላለየ ቦታታት እዩ እቲ ዝዓበየ ቦታና ኣብ ባደርሆ እዩ ክሳብ ናብ 70 ሚልዮን ቶን ትሕዝቶ ዘለዎ ሪዘርቭ ደሎ ኣለና ብካልእ ከዓ ኣብ ድባርዋ ኣለና ኣብ ድባርዋ ከዓ ከባቢ ናይ 3.3 ሚልዮን ቶን ዝዕንቀቱ ናይ ማዕድን ትሕዝቶ ኣለና ማለት እዩ ብሳሳይ ከዓ ንእሽቶ ኢሉ ከዓ ኣብ ዓዲ ንፋስ ከዓ ክሳብ 1.9 ሚልዮን ቶን ኣለና ማለት እዩ ስለዚ እቲ ዲዛይን ናይቲ ናይ ዓድና ከዓ ከም ዝትሪእዎ ዘለኹም ባደርሆ ናይ ድባርዋ ናይ ዓዲ ንፋስ ኣሎ ማለት እዩ እጅት ናይ ባደርሆ ናይ ድባርዋን ብዚ ኦፕን ፒት ማይን ዝበሃል ካብ ላዕሊ ተበጊስካ ንታሕቲ እንዳጠቕብል ናይ ዓድና ክሳይድ ኣለዎ ኣብ ዓዲ ንፋስ ግን ዝበዝሐ ናይ ህዝቢ ዝነብረሉ ወይ ከዓ ሕብረተሰብ ዝቕመጠሉ ቦታታት ስለ ዝኾነ ናይ ኣንደርግራውንድ እዩ ክግበር ማለት እዩ ስለዚ ብሕፅር ዝበለስ ከምዚ ክንብል ንኽእል ማለት እዩ ኦኬ ኣቤል ኣለማዮ በሃል ሰራተኛ ናይ ኩሊሊ ኦኬ ኩሊሊ ማይኒንግ ሼር ካምፓኒ ቦታ ከባቢ ማርሳ ፋጡማ ካብ ማርሳ ፋጡማ 60 ኪሎ ሜትር ናብ ደቡብ ኢትዮጵያ ማለት እዩ እዚ ካብ ማሳዋ ስጋብ 230 ኪሎ ሜትር እዩ ዝርከብ ማለት እዩ እጂ ዜን ካብቲ ሳይት ዝወፁ ድሪል ምስ ገበርና ንረኽቦም ነገራት እዮም ሲልቫይት ኢልና ንጀምር ዘን ቢሾፋይት ካርናላይት ኬናይት እንዳበልና ንቀፅል ማለት እዩ እጂ ነዚ ኣብ መወዳእታ ፕሮሰስ ጌርና ፋይናል ፕሮዳክት ንብሎ ኤምኤስኦፒ ኤንድ ኤስኦፒ ይበሃል ማለት እዩ እዚ ፋይናል ፕሮዳክት ማለት እዩ ኣብ ከመይ ደረጃ ምስ መፀ ና ኤክስፖርት ንብሎ ማለት እዩ እጂ ኩሊሊ ማይኒንግ ሼር ካምፓኒ ካብቶም ካልእ ዝሃሸ ንብሎ ነገራት ወይ ኩሊሊ ፖዚቲቭሊ ዩኒክ ሪሶርስ ንብሎ ነገራት ኣለው ፈርስት እቲ ኣብ ቀረባ ሻሎ ዝርከብ ኣብ 16 ሜትሮ ማለት እዩ ካብቲ ካልእ ፍሊ ዝብለው ሲ and it is close to the port እጂ እቲ ፕሮዳክት ኣብ ፋይናል ስቴጅ ምስ በፀ ብቀሊሉ ናብ ኤክስፖርት ንገብረው እንታሽመሉና ካልእ ፍሊ ዝገብሮ እንታይ ነቲ ናይ ፖታሽ ማርኬት ንብሎ ኣብ ቀረባ ዝርከብ ማለት እዩ close to the market for example India and China ኣብ ቀረባ ካብ ኢሬሲ ካብ መሳዋ ብቀሊሉ ኤክስፖርት ንገብረው ንኽእልና ማለት እዩ እቲ ዩኒክ ዝገብረው ዜን ዓወት ሰለሞን ይበሃል ኣባል ኩሊሊ ማይኒንግ ሼር ካምፓኒ ኮይነ ሰርሕ ኣለኹ ኩሊሊ ማይኒንግ ሼር ካምፓኒ ኣብ መንጎ ክልተ ናይ ኤርትራን ናይ ኣውስትራልያን ካምፓኒታት ብጆይንት ቬንቸር ወይ ከዓ ብሼር ዝቆመ ካምፓኒ ማለት እዩ ፖታሽየም ወይ ከዓ እዚ ካምፓኒ ፖታሽየም ፕሮዲስ ንምግባር ዝዳሎ ካምፓኒ ማለት እዩ ስለዚ ካብ 2010 ጀሚሩ ዳህሳስ ዝገብር ነይሩ ዳህሳስ ወዲኡ ተፈላለየ ናይ ኣከባባዊ ፅልዋ መፅናዕታት ዝገብር ነይሩ እዚ ኩሉ ተወዲኡ ናይ ዕደና ልቸንሳ ተዋሂቡና ብድሕሪኡ ናይ ፋይናንስ ናይ ምርካብ ተፈላለየ ስቴፕስ ነይሩ ፋይናሊ ኣብዚ ሕጂዋን ድሕሪ ሰላም ማለት እዩ
ፍታ ካምፓኒ ትዘድሊ አማውንት ህንፃ ንምጅማር ዘድሊ ገንዘብ ወይ ካ ፋይናንስ ረኺብና ዘን ሕጂ ኔክስት ይር ኤርሊ ኔክስት ይር ማለት እዩ ህንፃ ክንጀምር ንዳሎ ኣለና ማለት እዩ ስለዚ ከባቢ 300 ሚሊዮን ዶላር ዝኸውን ሓገዝ ሎን ለቃሕ ማለት እዩ ረኺብና ኣለና ኔክስት ይር ሆፕፉሊ ስራሕ ናይ ስራሕ ዕድል ፈጢሩ ሰባት ትቦታቲ ቢዚ ዝኾነሉ ጊዜስ ርሑቕ ኣይኮነን ማለት እዩ ስመይ መድሃኒ ኪዳነ በሃል ኣብ ኩባንያ ዕደና ፋንኮ ከም ሲኒየር ጂኦሎጂስት ኮይነ ዝሰርሕ ኣለኹ ኩባንያ ዕደና ፋንኮ ኣብ ከባቢ ተሰነይ 30 ኪሎ ሜትር ናብ ደቡባዊ ምብራቕ ይርከብ እዚ ኩባንያ እዚ ናይ ጆይንት ቬንቸር ወይ ከዓ ናይ ክልተ ትካላት ዝቆመ እዩ ስቓ ብናይ ኤርትራን ናሽናል ማይኒንግ ካምፓኒን ናይ አልሙትሩፍ ሳውዲ አረቢያ ካምፓኒን ዝቆመ እዩ አልሙትሩፍ ናይ ውልቀ ሰብ ኮይኑ ኢንቨስተርስ እዮም 60% ሒዞም ኣለዉ ኢናምኮ ናይ ኤርትራ ናይ ኩባንያ ዕደና ከዓ 40% ሒዙሎ እዚ ካምፓኒ እዚ ኣብ ጉንቦት 2018 ላይሰንስ ሓቲቱ ተዋሂቦ ኣብ 2019 ወርሒ ሓደ ፋኒ አክቲቭ ወይ ከዓ ንጡፍ ስርሑ ጀሚርሉ ማለት እዩ ኣብዚ ናይ 8 ወርሒ ዕድመ ዘለዎ ናይ ካምፓኒ ከዓ ናይ ማፒን ኣብ ዝተፈላለየ ፕሮስፔክቲን ወይ ከዓ ናይ ቅድመ ዕደና ተሰርሒለን ዝጸንሐ ቦታታት ኣብ 5 ቦታታት ናይ ዳሃሳስ ወይ ከዓ ኤክስፕሎሬሽን ንጥፈታት ይካይዳሎ ማለት እዩ ኣብዚ ናይ 8 ወርሒ ስራሓት እዚ ናይ ማፒን ወይ ከዓ ናይ ካርታ ምድላው ናይ ዲቴይልድ ወይ ከዓ ሪጅናል ዝኾነ ኣብ ኩሉ ቦታታት አካይድና ኣለና ማለት እዩ ሕጂ እዚ ንሪኦ ዘለና ናይ ድሪሊንግ ከዓኒ ሓደ ካብቲ ናይ 8 ወርሒ ናይ ስራሕ ማለት እዩ እዚ ድሪሊንግ እዚ ናይ ልክዕ ከም ናይ ዛራ ዓይነት ኣቃውማ ወይ ከዓ ከውዒ ዘለዎ ኳርዝ ቬን ሆስትድ ሚነራላይዜሽን ኢልና ንፅውዕ እዩ ማለት እዩ እዚ ሕጂ ቅድሜና ንሪኦ ዘለና ከም ፍርቂ ሃፍድ ኮይኑ ዘሎ ንዝኾነ ሰብ ናይ ወርቂ ትዕሶ ዘሎ ወይ ከዓ ከም ከውሑ ኮይኑ ኣይመስሎን እዩ ዘሎ እዚ ሕጂ 3 ግራም ፖርቶን እዚኣ ንሪኣ ዘለና ካልአይትኻ 4.6 ግራም ፖርቶን ናይ ወርቂ ትዕሶ ዘለዎ እዩ ማለት እዩ ሽመይ አቶ ብርሃን ጸጋይ ይበሃል ካብ ሚኒስትሪ ማዕድን አንዲያሞ ኤክስፕሎሬሽን ሊሚትድ ካምፓኒ ወኪለ ኣብዚ መፅእ ዘለኹ ካብዚ አንዲያሞ ኤክስፕሎሬሽን ኣብ እዚ 10 ዓመታት ኣብ ዞባ ባርካ ከባቢ ሃይኮታ ካብ ብሻ 40 ኪሎ ሜትር ደቡባዊ ምዕራብ ዝርከብ ትካል ኮይኑ ልዕሊ 14 ሚሊዮን ዶላር ዩኤስ ዶላር ፈንድ መዊሉ ነዚ for the exploration of activity ዝነጥፍ ዘሎ ትካል እዩ
mainly explored in ቀንድ ክስታዊ ድማ ኣብ ወርቅን ኣብ ናሓስን ክስታይ ዘተኮረ እዩ እቲ ዕደና ዘካይድ ዘሎ እቲ ንጥፈታቱ ኦኬ መጀመሪያ መበገሲዩ ኣብ 730 ስኩዌር ኪሎ ሜትር ስፍሓት ዳህሳ ጀሚሩ ድሕሪኡ ናብ 209.94 ስኩዌር ኪሎ ሜትር ስፍሓቱ ኣግዲሉ እቲ ቀንዲ ዘድሊ ቦታታት እቲ ትስፉ ዝበሃል ቦታታት ናብ 10 ዝኾኑ ቦታታት ረኪብና ኣለና ካብኦም እቶም ቀንዲ ድማ እቶም በዓል ያኩቡ ድዋርዋ VMS ሲስተም ኣድቫንስድ ፕሮጀክት እዩ ቤርጌቤ ድማ VMS ኣዲሜሪ ፍርካታ VMS ሆባ ሻምቦቲ እዚን እተን ቀንዲ ናብ ትስፉ ኢልና ዝሓዝናየን ያኮቦ ድዋራ እዚያ ድማ እታ ቀንዲ ናብ ኣድቫንስድ ፕሮጀክት ክስታይ ትምዕብል ዘላያ ካብዚያም እታ VMSን ኮፐር ዲፖዚት እዩ ክስታይ ከነብል ክኢልና ካብዚ 36 ትሬንች 1717 ትሬንች ሳምፕል ጌርና ካብዚ ድማ ሪዛልት ካብ 23 ሜትሮ 2.2 ግራም ፐር ቶን ወርቂ ኣብ 29 ሜትሮ ረኪብና ኣለና ካብ ዋይዲ 23 እዚ ናይቲ ሽም ናይቲ ድሪል እዩ ካብኡ ድማ ካብ 12.2 ሜትሮ 1.2% ኮፐር ዝተፈላለየ ክስታይ እዩ ተወስቶ ዘሎ ብሓፈሽኡ ስጋ 18,000 ጉድጓዳት ድሪል ጌርና ኣለና እቲ ቀንዲ ምስ ቢሻ ምትሓዝ ስለ ዘለዎ በዓል ያኩቡ ድዋራ በዓል ሆባ በዓል ሻምቦታይ እተን ቀንዲ ናብ ፕሮስፔክት ክስታይ ዝሰጋገራ ዘለዋይን ካብዚአን ናብነት እዚያ ሆባ ትበሃል ቦታ እያ VMS ዲፖዚት እዚአን ክስታይ ካብኦንን ኣቢልና ረኪብናየን ነዚአን ንምጽናዕ እንታይ እቲ ካምፓኒ ብዙሕ ቻሌንጅ ክስታይ ኣቢሉ ካብዚ 13 ኪሎ ሜትር ሓድሽ ጽርጋ ሰሪሑ ተወሳኪ ድማ 10 ኪሎ ሜትር ድማ ዝነበረ ጽርጋ ሓዲሱ ናብነት እዚያ ማሽን ናብኡ እያ ትድይብ ስጋ ኣብዚ ጎቦ ደይባያ ነዚ ዝተፈላለዩ ሳምፕል ክንገበር ድሪል ክንገበር ጂኦፊዚካል ጂኦኬሚካል አናሊሲስ ንምግባር እዚ ቻሌንጃት ሓሊፋ ኣብ ከምዚ በፂሓላ ካብዚም ዝተገብረ መጽናዕቲ ስጋ 18.28 ግራም ፐር ቶን ኮፐር ካብ ሮክ ሳምፕል ማለት ካብዚ እምኒ ዝተኣከበ ከም ረኪብና ኣለና ካብ ትሬን ሳምፕል ድማ ስጋ 6 ሜትር 4.8 ግራም ፐር ቶን ወርቂ ከም ዝረከብና ኣብቲ ሪዛልት የርእየና ኣሎ ተወሳኪ እቲ ቀንዲ ክስታይና ያኩቡ ድዋርዋ ዝተፈላለየ ዓይነት ጂኦፊዚካል ጂኦኬሚካል አናሊሲስ ምስተገብረ ካብቲ ዝተረከበ ሪዛልት እዚ እቲ ወርቂ ማለት እዩ እቲ ወርቂ ዲፖዚት እቲ ትሕዝቶ ናይ ወርቂ ማዕድን ዘለና እዚ ቀጠልያ ድማ እቲ ኮፐር ማለት እዩ እዚ ማለት እዩ እቲ ኮፐር ዝረከብናዮ እዩ ተወሳኪ እዚ ድማ ሆባ ኤሪያ ካለይቲ እንዲ ኣገዳሲት ቦታ ዝረከብናዮ እዚ ዓዲ እዚ ማለት እዩ እዚ ካብኡ ዝረከብናዮ እዚም ድማ ካብቲ ኣብ ቀጻሊ ናብ ዕደና ክትሰጋገር ካልኣይ ፕሮስፔክት ሒዝናዮ ዘለናዮ ብሓፈሽኡ ስጋ 18,000
ድሪል ጌርና ተወሳኪ 319 ሜትር ትሬንች ሶይል ሳምፕሊንግ ተገይሩ 36 ሜትር ኤር ኮር ሳምፕሊንግ ተገይሩ ካብዚ ኩሉ ሪዛልት እቲ عدناوي تحسوا تصفوا. مرحبا، أنا اسمي إدريس إبراهيم من جدة، محبركم جدة. مشرف الحمد لله. اليوم تفرجنا على إنجازات إريتريا، وإريتريا تبشر بالخير، نحن المستقبل لنا. اليوم من خلال مشاهدتنا ماينين أو المعادن في كله من بيشا وزارة فانكو وديامو، هذه كلها تبشر بالخير، وإن شاء الله عن قريب حنشهد إريتريا حتكون في الدول المتقدمة. والله من خلال الشرح يعني طلاب متخصصين في شرحهم، يعني كلهم اللي كانوا متخصصين في الجيولوجيست، في ماينين، في كيميكال أو كيمستري، يعني كلهم عندهم تجارب وكلهم شغالين في المعادن هذه. يعني أنا شفت المهندسين اللي شرحوا لنا كلهم جايين من آخر المعادن اللي موجودة. واحدة مهندسة شغالة في بيشا وشرحت لنا الحياة هناك، حياة كيف وكيف عندهم إجازاتهم في كل أسبوعين وأسبوع هناك. فده يعتبر يعني إنجاز بالنسبة، يعني نفر لنا. መጀመሪያ ስመይ መርሃው ግርማይ ጸጋይ ይባል ዝመጻ ኩሉ ዓዲ አንቶረ ከባቢያን ነዞ አጓርኢ ያዝ መጻኹ ሳይክል በገረቢያ ተሰሪሐ ሁሉንታ በገረቢያ ትርፈና ተሽከርካሪ ዝሆነ እምበር ካቴና እስካቶ ያ ሐጽ ጠይ መላመር ሁሉንታ በገረቢያ ከመስታይ ተኸይዲያ ኩሉ ላ ደርጋ ሳይክል መስያ መጀመሪያ ከመዛ ቆሎን ዚያ ድሌት ሳይክል ደርኒ ድሌት ወላ حجين انا يبلكم لو هنا زي هم زخلوا بزح عرسات بزحس أبو قد خعرفوا له زخل زي أخ مزابيله كذا عرف سايز قبانس زي حركة كدول شمي يناتان أفرق بحال تمرتي تفولس بلاس مالتين إذا ربيع لهم موتور سايكل بإلكتريك تخيل مالتين إذا عندنا موتور سايكل أو ساعات 4 كيلومتر حنباب اللوا حنساب تشارج مسجبر كيا سقع 10 كيلومتر كي تخليها مالتين تشارج تجبر كلا كاب كل 9 ساعات مسجبر كيا فول كتبل تغليها زنا بيرترا دولا موتور سايكل مالتي تشارج نخجبر 5 ساعتين زوزا زاجين كل 9 ساعات يا توصل أبز 3 ساعات قطعنا لنا مالتي جزية وركين كم تنفلتان إحنا مالتي ذن قدامي كلته دحراوي حدا نرق لنا تفلينا نايزي أوي 5 زجبر لنا أبي إرترا دولا زخنا نقدر تشكرتي دحراوي ديفرنس عليه بلن زياجين حدا نحركوين كم ديفرنس على خجل جلنا السبيد جويا زولس ناب كنت كملوا ويك أنا مقمت على العنوات كي سبلنا حنت دحرواي جنيا لنا مالتي كلاي تناتهم باتري بتعمل سمولي واحد يوم كلايكا كبدتنا كبكي كيلو فرعان بتصح مالتي سخون سب ويك غير كله حجنا عملت قال نقدر نحتوى العشكة كتكيريخا شارجي باتري نحتوى غيركا جين كلا غيركا على خا كيرات غليخا ولا حنت شجري بلون سخون سب غير خلهم مالتي قال أب تناتا سبيد مالتي زقابرو إذا أبز دل عدالينيا ينبر كون لا علاقة كي تغليها كل معجفتين يعني أنا سك 4 كيلومتر تخيل مال زي حجي زيادة أنتين
نخون سب كتقلقل تخليها نامنت نسون كل يخون من ملوسب عابين شيء تخون everybody كتكمل خلينا زي عمالتي تقوم بلينا أنا قدام أي كلته دحروي حدا جرنيا بدهم كحجي تمتك أمها صراحة ما ملالس حجي حدا سب نحرسوس ممكن جزء عام من حرية بالكن ياخذ قبري معلت ندار تكفل عام بالكن سلمت إنزين زي الناس زبلت جزيعة مع رأيات خيدة كلها صراحة تسالت الكلها جزيعة أوتو بالكلها تمام كلاي كان ندارن بكلا أيرني يلن تمام أو جزاها تويل كشارجر قبري أتخليقي كم تكلم حتى تحيزون موبيلات كم بعد تسلا هواي قال موبيلات تدالهم أفتح موبيل كيتكا جنزك في الكتم مالتي بعلو أنا أتاولني تبعلتكل ولا تمنقسون كابتي رشابة إلكتريكسين تاجين أتاولو رشمي على شوالدوي بال كاب ستانتو تخمسة ختمة بتاعي جمرتها بجرمانيو لندحن عنو دفو أتيس لجلو عادي لطعم صبو دس يلني تمهزازات كريو خلقو كابت بورد سمع زمركس بزيادة أنا عامل سيتني ولا أنا شغلة راديو تبليو ولا زي ناي منقصي مع الروبوتا صريحة مثل أزراقهم طعمي بمنسيات ناس حبنتي هلا أي قرصتاتنا نجمر تبتنا قرصتاتنا نينا جميرنا نتا قرصتاتنا يعقب سلازلو الحق دس بلكاي جس تبع حفشو كل جزينا إكسبو هنا بنكلنا ناقويلان دعدا عندي كونه اتبزيادة أنا عايز حبن زتاتي دسي للنخاق يزبون قريان تاني حي يعني تقع كذب الاسكندرية تسفان قبل سمي كل برهان قبريوت يبال زكال أيدما داويد قبرز قابير يبال إذا زود أنا إذا بروجكت مالتين 4 سبات زاربنا أبني سينيور ريسيرش بيبر دبال أبني حمشة عمل تمهارو agricultural engineering إنا مالتي زي convective grain dryer تبال مالت أخلتن كسالنا مش بالسولار جيركاس كم جيركا أخلنات كاتن قصة زين من تاي علامة إلا إنا تجبرنا لكعت مجمر تحدى ريسيرش تجبرن كلاس تنات كازل local problem تكبابي هذول تجن مفتاح إلا إنا حسبنا صغالك عديتاتنا كاب زخني يخون مشمع زرقي حنقل أخلتن قصة تعوز مت زلولس تمال أو مت زلك سراتات نوع من بداهلنا زي أجرنا مالتي سمت زلستيد بتصحيز بالتكمل لنا جن تزمت زلول تصحي التقاقم أناتو بروسس ناتو يدل مالتي مجمرتاتي أفانالاتنا مالتي متافان كات خبابينا زحور أير تقبيلا نبي أختم تسلمات نبي أختم تسلنا نبي زخد دفع شو أبز مزرلة تبو ساندا زورن كله زحور أير تزمت زرلة صحاو ساعات نتاخ قبر لنا ينعو كرسنا لنا مالتي توعي أير شو نبيك ماتي نبي أخماتي مالتي نبي شامبر مس ماتة نتاخ قبرينا لك بزي أجرنا كيفيتنا تي دلنا أخل مالتي نزي أجرنا سنة أخرناتنا أبدأ كان أتوانا مالتي أخل مسأتنا مالت تهنجبرينا بإذا أجرنا مكسر عزيئة تهنجبرينا بأجرنا كان الزرعنا مالت كان حوصينا تأخلي أبا حجوش أنت تهنجبرنا خلينا تيرموستات كان أتنا خلينا لك كم زنا إذا بويلر أب 100 ديجري سنتيغراد كسبت حنكلا بعلا تأشمو دوت بالمالتي تيرموستات كأبدلنا يا تقلي ست كنجبرينا مالتي أب كنا مسبت حتى بعلا دوت بال ست جرنا سهلك نحنا بزندا خصنا كلنا أبتللي دو مسبلت أمود أتو ناتو ديشارج أوتلت دبالنا هلا بزي سيحبنا نوت مالتي زي تاعنا بدلنا بروجكت مالتي هاك عند تصقمتها أديتاتنا مبزحتن أبصحي نورمال قرن مش تي دنقصو هجي أو انترينيا مبزحت جيت حدا جزي وزلكاي هجي زياد فتنيا بسرنا إنها فتينا كلتا كيلو سرنا أبزاتنا كلتا كيلو خا أب مريس نسان لاي تيمنا تا كلتا كيلو بتاعنا يتصحي تقولنا شو 7 ساعات وسدارنا زي أجن أب كلتا ساعات فرقان مات ببرسنتج كم كيروخنا 7 حدا برسنتج ناي تايمسي سيف قرالنا مات كلايك أنت هالو أب تمدر مسطح دورونالو تناتشرال تدورنا حاجة نتأخلنا كانت أنت كواليتي يقولوا لي مات إذا أنت أبزي عطس زخونة دورنا ويزخونة ناي مرسحات ناي متاو تقوله لارجان نوجود لنا مادي كالخا أنت هلنا برس ولا لا شرارو يملع كان حجي قدنا حادق ولا عسي نتي شرارو كحلول كاس أو كفتو بلا أبزي أنت نورمال ولا عالية كان مادي نورمال تسوي زخونة أخري أبستري لي ساعات قرنا نتي حسرتنا في اللي أبها كرسب زلوا كانوا وجوده ولا صحاب زي اللي حجي أنت هتقبل تغليها المسألة ماتي إنرجي ستورج ترمال إنرجي ستورج بارالو
ግራቨል ከምዚ ሳንድስ ገለእቲ ኻስ ኣብ ግዜ ፀሓይ ኣብ ዘይብሉስ እቲ ሳንድ ግራቨል ነቲ ዋዒ እንታይ ገርካ ይዕቅበልካ ተዋዒ ሽዑ ኣብቲ ግዜ ደበና ክኾን ከሎ ፀሓይ ኣብ ዘይብሉ ወይ ከዓ ምሸት ከባቢ 3 ሰዓት ን4 ሰዓት ዳኣክል እንታይ ገበልካ ከም ፀሓይ ዘላ ጎር የንቅፀልካ ይኽእል ኣራይ መጀመርያ ሽመይ ሮቤል ገብሪዮ ትበሃል እዛ ሙዞ እዚኣ ማኑዋል ኦፐሬትድ ተፍትሬሽን መሽን እያ ትበሃል ኣብ ናይ ሪሰርች ፕሮጀክት ናይ 50 ዓመት ናይ ኣግሪካልቸራል ኢንጂነሪንግ ዝቐረበት እያ ማለት እዩ ብኣርባዕተ ተምሃሮ እያ ቀሪባ ሓንቲ ግሩፕ ናይ ኣግሪካልቸራል ኢንጂነሪንግ ዝቐረበት እያ ማለት እዛ ሙዞ እዚኣ ስራሕና እዚኣ ንትሬሽ ነቲ ግሬን ካብ ሳዕሪ ንምፍላይ ሪሙቭ ንምግባር እያ ማለት እዩ እቲ ፔዳል ኦፐሬትድ እያ ናታ ኦፐሬሽን ብፔዳል እዩ ፔዳል ኦፐሬሽን ኣለዋ ተን ስትራክቸር ናታ ሳይክል ሲት ኣለዋ ፍሬም ኣለዋ ሲሊንደር ኣለዋ ኤንድ ፊዲንግ ሹት ንብሎ ኣሎ ማለት እዩ እዘን ክልተ ሰብ እዮም ኦፐሬሽን ዝገብራ ነታ ኦፐሬት ዝገብራ ክልተ ሰብ እዮም ተሓደ ተሰቂሉ ነታ ፔዳል የዘራ ተሓደ ካ ፊድ ይህብ ማለት እዩ ድሕሪኡ ኣብ ነቲ ዝመፀና እኽሊ ፈልያ ኣብ ሓደ ምእከብ ኣሎ ብኡ ኣኪብና ነቲ ዝደልናልና ግሬን ንረኽቦ ማለት እዩ እቲ ሜን ዕላማ ንስሞል ስኬል ፋርመርስ ነብዛዓድና ሉ ፋርመርስ ተባሂላ ዝተሰርሐት እያ ተቐንዲ ኸ ኣብ ትሬሽን ደሎ ኣብ ትሬሽን ሲስተም ኣብ ባህላዊ ትሬሽን ሲስተም ዘሎ ናይ ዓድና ነቱ ደሎ ሉስስ ንምጉዳል ማለት እዩ ዲፈረንት ሉስ አልናው ብፍላይ ከም ዘሎ ብዙሕ ዓይነት ሉስስ ዘለና ንዑ ዝያዳ ንምጉዳል ፕላስ ነቲ ኣድካም ስራሕ ንምቅላል ተባሂላ ነቶ ካብቶም ኣብዑር ገለ መለገለ ንምግላል ተባሂላ ዝተሰርሐ ስራሕ ማለት እዩ ሽመይ ርእሰ መድሃኔ ይበሃል ኮምፒውተር ኢንጂነሪንግ ማለት እዩ 50 ዓመት እዛ ቅድሚያ ዘለና ፕሮጀክት ካ ሆም አሲስታንት ሮቦት ትበሃል ሆም አሲስታንት ሮቦት ኣብ ሰለስተ ነገር ተኸፋፊላላ መጀመርያ ዝላዕለዋይ ፓርት ሄድ ፓርት ማለት እዩ ካሜራ ኣለዋና እዘን ካሜራ ኸ ዘቐመጥናያ ንብረት ኣብ ርሕቐቱ ንምዕቃን ኤጌን ሪኮግናይዝ ምግባር ይጠቕማና ማለት እዩ ካልእ ስፒከር ኣለና ኣብ ታሕተዋይ ቦዲ ፓርት ማለት እዩ ኣርም ላትና ኣብ ውሽጢ ኸ ማይክሮ ኮንትሮል ተጠቂምና ዘለና ራዝቤሪ ፓይ ኤንድ አርዲኖ ኣለዋና ማለት እዩ ኣብ ታሕተዋይ ፓርት እቲ ዲናሞ ኣለና ነዚ ጎማ ዘንቀሳቐሰልና ባትሪ ገለምንታት ካ ኣለና ብድሕሪት ማለት እዩ ዕላማ ናይዛ ሆም አሲስታንት ሮቦት ኣብ ገዛ ንዓበይቲ ሰባት ወይ ድማ ንፅጉማት እንቀሳቐሱ ዘይክእሉ ሰባት ንብረት ኣብ ምምላስ ዝሕግዘና ካልእ ድማ ዓበይቲ ሰባት ወይ ድማ በይኖም ኣብ ዝኾኑሉ እዋን ምዛ ሮቦት እዚኣ ክዕልሉ ይኽእሉ እዩ ማለት እዮም ንግዚኡ እዛ ሮቦት እዚኣ ብእንግሊሽ እያ ትሰርሕ ዘላ ኩሉ ነገር ብእንግሊሽ እዩ ኮማንድ ኣለዋ ኩሉ ነገር ከዓ ብቮይስ ኢኻ ትባ ማለት እዩ እቲ ትእዛዛት ብቮይስ ምስ ሃብከያ ነቲ ቮይስ ተቐቢላ ተረዲኣ እንታይ ከም ተኣዘዝካያ ፈሊጣ ወይ ነቲ ንብረት ከተምፀልካ ድያ ወይ ምሳኻ ክትዕልልያ ትውስን ማለት እዩ ሕጂ ንሕና ጌርናያ ዘለና ንብረታት ድማ ከምዚ ንኣብለ ናይ ስፕራይት ቦትላላት ናብዚ ካልእ ናይ ኮካ ቦትል ካ ሰለስተ ንብረት ኢና ኣላሊናያ ማለት እዩ ትሬን ጌርናያ ማለት እዩ ትሬን ክትገብራ እንድሕር ኮንካ ኸ ብዙሓት ከምዚኣ ብዙሕ ስእሊ ተዳሉ ማለት እዩ ብዙሕ ስእሊ ኣብ ዝተፈላለየ ቦታ ትምህራ ማለት እዩ ከምኡ ጌርካ ምስ ማሃርከያ ብድሕሪ ኣብታ ካልእቲ ሰብካ እንታ ክትገብር ኣለዋ ርሕቀቱ ከዓ ክትፈልጦ ኣለዋ ማለት እዩ ርሕቀቱ ትፈልጠሉ ፕሪንሲፕል ካ ልክዕ ከም ዝኾነ ሰብ ማለት እዩ ዝኾነ ሰብ ሕጂ እዛ ንብረት እዚኣ ኣብ ርሕቆ ተቐሚጥ እያ ንእሽተይ ኮይና ትረአየኒ ስለዚ ርሒቓ ኣላ ይብል ድሕሪ ኣቕሪባያ ዓባይ ሰብ ዘላ ቀሪባ ኣላ ብል እታ ፕሪንሲፕል ልክዕ ከምዚ ንሪኦ ዘለና ማለት እዩ እታ ንብረት ኣብ ቀረባ ክትከውን ከላ ቀረባ እታ ንብረት ዓባይ ኮይና ትረአየና ልክዕ ሬክታንግል ጌራትሉ ዘለኻ ሪኮግናይዝ ዝገበረተ ራዳር ሓቅት ክትከይድ ከላኻ ኸ ዳና ኣሰት እያ ትመፅእ ማለት እዩ እቲ ዲስታንስ ትፈልጠሉ ዘላ ኣገባብ ከዓ ብኸምኡ እዩ ማለት እዩ ብድሕሪኡ ነዚ ነገራት ምስ ፈለጠት እያ ነታ ንብረት ከተምፅእ ወይ ትኽእል ማለት እዩ ንህለት ኣብዚ ሕጂ በታ ስእሊ ንኸዳ ዘለና ናብታ ንብረት ከይዳ ርሕቃታ ፈሊጣ ነታ ንብረት ሒዛ ናብቲ ሰብ ትምለስ ማለት እዩ ካልእ ከዓ ግዜ ክትሕብሮ ትኽእል እያ እቲ ሰብ ታይም ኢሉ እንድሕር ሓይትዋ እቲ ግዜ ዘሎ ፈሊጣ ነቲ ሰብ ትሕብሮ ጆክስ ከተዕሎ ትኽእል እያ ምስ ሰብ ቻት ክትገብር ትኽእል ማለት እዩ ሰብ ካብ ፅምዋ ተድሕኖ ኤጌን ኣብ ምንቅስቓስ ዘለዎ ሽግር ከዓ ትፈትሓሉ ማለት እዩ ሽመይ محمود علي بحال حجينا ودينا تمهارا إلكتريكال إند إلكترونيك إنجينيرينج مالتي زيادة أنا أمودا تاسينر بروجكت زدالنيا بزعبا دوال أكسي سولار تراكينج سيستم مالتي
تناتا علامة انتاي كدم حجز بزا حدا اورديناري وينما فيكسد سولار سيستم نانتكم نيرنا نابنت حدا بانل سي نابنت اب اسمرا دحر كوينا اسمرا 15 ديجري لاتيتيود كابيكيتر سلتركب 15 ديجري انكلاين ديغيرنا ناب ساوث غصنا نطمتنيرنا مالتينا እዚ ሕጂ ተኣታቲና ዘለና ግን ብዛዕባ እንታይ ናብ ክልተ ኣክሲስ ኤሊቬሽን as well as አዚሙስ እንዳተንቀሳቀሰ ማለት እዩ ልክዕ ነቲ ናይ መንገዲ ምንቅስቃሳት ናይ ፀሓይ ማለት እዩ ትዑደት ናይ ፀሓይ ንሱ ፎሎው ገብር ማለት እቲ ፓነል ማለት እዩ እዚ እንታይ ትናት ዕላማ እቲ ፓነል ኩሉ መዓልቲ ምስቲ ጩራ ናይ ፀሓይ እንተዳ ፐርፔንዲኩላር ድሕር ኮይኑ ሃይስት አማውንት ኦፍ ኢነርጂ ሃርቬስት ዝገብረልና ማለት እዩ ስለዚ ነዛ ፐርፔንዲኩላሪቲ እዚኣ ክንሕሉ ክትሕሉ መንቴና ትገብረልና ትውዕል ማለት እዩ أفتقى بسرعة حد حرمتنا حجنا أمنت زي نمتى إسكان أبستو يلا باور مسحب كواس كابز برهان تروح وزلا إنتنسيت سلزيادة بس لتركب زلا نابتو يلا مالتي نابنت زي أخم صحيح حر حاسبنا لك مست نقصاص نايز برهان تيتقبر الله نلعل نتحتن ناب كلهم دايركشنز زور الله مالتي نمتى على مايزي جاء أفتقى بسرعة حد حرمتنا نابنت أبزنت يالاتنا أردينو مايكرو كنترولر علاتنا أبزي 4 سنسرز علونا أبزي موتور علاتنا إليفيشن تقاط أتصرلنا مالتي بس تحتها ناي أزيم تقاط أتصرلنا موتور علاتنا مالتي حجنا أبنت برهان نزي أخذها خلوه زياتن بس زلوا سنسرز تيجبر الله برهان رخب الله زين بتحريز زلوا أجن انتين برهان سلزي رخب زلوا شادو علونش زي مايكرو كنترولر نتن موتورز انتي لا تزن كسب معرب برهان زرخبا زن 4 سنسرز كنقاساس خمزلون تحبرن مالتي بدحريو ام معر انتنسيتي ما معر برهان اب زرخبالو كن تطو نخبلها تزلن مالتي بخمس عينت اغاباب تناتنا سرح بنمات بروسس يسالاسل مالتي زي خبركم تخاتلتي تحسوا ادراج جسري كم زخت عزبو صناحكم ينيرو من سترفو مرباتي اريت بي حرقكم يعني لي